17 ورها 10 سنوات شمسان شمسان كنتولو سوي كوتا أسمر دعوة كل خير ولا نفتح الصورة بعد سلامات تخطاتمتي خيمي أنيكم لوم خاص زحصر زبلت فيديو نباهم كبصحة دادي مامي زفلت يوتيوبر كعب فنان أب إثيوبيا خيدس تهاري مومني زيت هاسي إزرلهو أبزنيته جديدة عينيون تقرناب كله أبلاش يومني أميلو أب محبراو ميديا ونكعبتناتو channel كسدد كنيو ዝተፈላልየ ግብረ መልሲ ከዓ ክህቦ ቀኒዮም ማለት እዩ እወ አዲስ አበባ ሕማቅ ከም ዝኾነ ክንደይ ግዜ ተዛሪብና ኢና ግን ዝሰምዓና ሰብ ኣይነበረን እኳ ዳ ኣሽከዓላሊኹም ትገብሩ ነርኩም ኣብኡ ኸድኩምን እንታኹም ትገብሩ ነርኩም ብሓፂሩ እውን ሓደ ዩቲዩበር ካብ ኢትዮጵያ ኮይኑ እውን ጽቡቕ መልሲ መሊሱ ስለ ዘሎ እቲ ንሱ ዝገበሮ ክደግሞ ይደለን ማለት እዩ ግን ግርም ዝብለኒ ክንደይ ማዕት ኣሽከዓላሊ ዘረባታት ተድገድፎ ጽቡቕ ነይሩ ኩላኩም ወላፍና ቅድሚ ሕጂውን ሓደ ተሃሪመስ እንዳጓሓፍ ውሒፎምኒ ዝብል ዘረባ ተዛሪቡ እቲ እንዳጓሓፍ ንፈልጦ ኢና ንሕና ነቶም ዘይፈልጥዎ ኣብ ዲያስፖራ ዘለው ንኢትዮጵያ ዘይፈልጥዎ ንአዲስ አበባ ዘይፈልጥዎ ኹም ኢልኩም ክትቅሽሹ ትኽእሉ ኢኹም እንዳጓሓፍ አዲስ አበባ እንድሕር ዳኣ ተጓሒፍካ ቀለብ ዝብ ኢኻ ትኸውን ብቐዳምነት ማለት እዩ ድሕር ኢልካስ ድሕሪ 3 መዓልቲ ከዓ ብእግርኻ እንድሕር ትኸይድ ኮንካ ከመይ ገይሩ ሰብ ሃሪሙካ ኣብ እንዳጓሓፍ ስጓዓት ጓሓፍ እንታይ ስለ ዝገበሩልካ እዚ ክስታይ እዩ ኣብቲ ናትካ ክምለስ ግን ከምቲ ዝበልካዮ እዝነይ ተሃሪመ ተሰፊሩ ለይልካ እዝነ ኻሪኦ ኣለኹ ዋላ ሓንቲ ማህረምቲ የብሉን እንድሕር ሓደ ሰብ ተሃሪሙ እሞ ከዓ ኣብ ዘይፈልጦ ሃገር ከይዱ ተሃሪሙ ቀዳማይ ዘርእዮ ሳይኮሎጂካሊ መልክዕ ኣሎ ማለት እዩ ትድሃል ኢኻ ዕሪኻ ትድሃል ኢኻ እሳ ግን ምልዑ ኢኻ ትመስል ዘለኻ ካልኣይ እቲ ፍላስተር ጌርካዮ ዘለኻ ዕሪኻ እንተ ትገብሮ ጽቡቕ ነይሩ ስለምንታይ ኣብታ ማእከል ዘለኻ ኣላ ሕብሪ እየ ዝብላ ኣነ ካልእ ዋላ ሓንቲ ማለት እዩ እንድሕር ዳኣ ብሓቂ ሕክምና ነዚ ገይሮሞ ኮይኖም كمي جيرم يمتقعوا ملكا سوفيو موديم زقرميو كلها نفلطو إنا قرنب تنقافايو أو عينها قبا دحر داني مهرمت اللي كاوينو أزيو تعفاف سلازخوانا سقع تحت زلو كل عينها كمزي سمياوي ونكا أني نابتسأليم قلتو خوون مو سقع كلتا سلسة أنا إيو تنقر تزحاو مالتيو كمي جيرونات كاب كاربا وان كم زحاو نجن بروفيسورات ديم جيرو مخرد داني كلن ኣብ ሕክምና ይጽበሎ ኺልካ ማለት እዩ እቲ ንሰምዖ ዘለና ድሕር ባይታ ግን ኣብ ዝኾነ መርካቶ ወንከዓኒ ኣብቲ 22 እንዳባር ወንከ ኣብ ገለ ኾንካ ኢኻ ትቐድሖ ዘለኻ እቲ ንሰምዖ ኣለና ትድሕርኻ ማለት እዩ ሕክምና ይኮነን ወንከዓ ኣብ ፋርማሲ ትጽበ እንድሕር ኣለኻ ከዓ ርዳዕኒ ይክእልኒ ማለት እዩ ሕጂ እውን ብዛዕባ ፓስፖርት ሒዝካ እንድሕር ዳኣ ሰሪቖኽምኻ ኮይኖም እወ ፓስፖርትካ ንሰርኩኻ መን እዮም ካልኣይ ተመሓላልፎ ዘለኻ ብትግርኛ እዮም መን እዮም ቶም ትግርኛ ሃረምቲ ስለምንታይ ሃሪሞምኻ نحنا بزح نزاربينا أو نزلوا بزح نزاربينا زقرب الناس بكن يلن نمتاي ماتو مواسو نفلتينا أبتي ز مشيت غايلاند أنكران تحضروا لو كتملسون كلو تصنعتينهم كهرمكم دحر كوينو خاني أبزح حج ساعات حزبي إرترا دم دان بع تهاري ميلكم باسبورت حتى بقين دحر كونكم إذناتكم تسجم برنا حزبي إرترا تسجم ما يكونن قال أي نزب أوروبا زلوا ديو ولا بيوتيوب زرقح كا باسبورتي ملسوا ليك لكاسي بحق دي تسب نت باسبورت رخي وخمل سلكا إذن عري هاتفلتو إخا إذا محتاج قديفنا نبتحق نمسا أب إثيوبيا حماق دولو إذا ما نمسب زفلتوي ما نمسب زفلتوي دحد عليها أبتي ناي جرمن أو سفرتيغا أم زوت كل جزء ناب إثيوبيا خير كلها أنت تقبر عليك زوت سوق قطعات على مالتي أب جرمني هتنبر نعوم بيبكان إذا نجر كيس عاب كات خير نحركون كان مني خازي استيت لوز الله مالتي باسبور ذا أكل توسيد الكاخا أني إتزو سد سقمتي قدامي نسخة جرمن باسبورت يزلك أي تزارب كان وكأن أي سدتنياتات باسبورت يزلك أي تزارب كان سلامنتاي بزخون يكون مجدي إمباسي أي جرمن زجنة تندحر لك أنا جرمن إمباسي بوصل زلوا بزي حادث أجمع نابزق متتأليها شمكان كستاي كان أبتز نبرو له حجر كأن نسوم ناتك خستيات تشجيرهم موت خبها خليهم ولا حنت أجمع يقولون ناي سدتني عند حركوين وجن أو قرب تجمع كاخلي ناب أوصلنا بهرده سدراها بيتسب كابز زلوا خيدهم حاولنا خمسين أفغاني فور ليلهم نت باسبورت خمسة عود صغيرة كابز جزاوي موتسي نابت أوصلنا نابتي زل خلوا هاجر أدي سالو باخاني كير كاختو تصوت خيلها ولا حنت أجمع يقولون باسبورتي تفيل كابز تزار وزلها
اندعي نتنا channelكم سب كسعبالكم يلكم تقبروا خستايديو وانكا اتسلمديو وانكا تتمالي تزاربو زنبركم بعل خاون تزاربو نيركا خندي بدع زرباتا تزاربي خا سرحو قلت بالنيركا خا አዲስ አበባ ግን አሽን ኳይዶን ኤርትራውያንሲ ነቶም አኡ ዘሎ ኢትዮጵያን ሲኦል ኮይና ዘላ ሃገርያ ኢንጆይ ክትገብሩ ሪኢና ኢና ሙሉሶም ተመሓላልፎ ዝነበርካ እንዳበላዕካ እንዳሰተኻ ገለመለ ኣብዚ ሕጂ ሰዓት ግን ክንደ ኤርትራውያን ከማኻ መሳቱኻ ዝኾኑ ኣብ ግንባራት እዮም ዝረግፉ ዘለው ኣብ ዘይድሉ ኩናት ማለት እዩ ብዛዕባ እዚኦም ድምፂ ክትኮኖም ትገብባእካ ነይሩ ማለት እዩ ብቐዳምነት ዩቲዩብ ቻናል ኣለካ ብዙሕ ተመሓላልፍ ኢኻ ብዙሕ ምክሪ ትህብ ኢኻ ግን እዚ ለባም ፀዋታት ተገደፍናዮ ሓይሽ ማለት እዩ ኣናውን ካባኻ ዝሓይሽ ኮነ ይኹንኩን እንታይ ደኣኒ እቲ ጠቂዕካ እየ ዘለኻ ነቲ ዘይፈልጥ ክጋገ ክእል ነቲ ዝፈልጦ ግን እዚ ፌክ ዝኾነ ምጥቃዕ ኮይኑ ናብ ልባኻ ተመሊስካ ከመይ ጌርካ ካብቲ ዓዲ ወፂኻ ኣብዚ ናብራኻ ብቑኑዕ መገዲ ኣብቲ ናይ ዩቱብ ቻናል ከኣኒ እቲ ዝምልከተካ ዘረባታት ኩሉ ሰዓት ዝዛረቡ ተትቕፀሉ ምዕደካ ማለት እዩ ካብኡ እቲ ማሕርኛ ዝተዛረብካዮ ብጣዕሚ ኢትዮጵያ ሓሊፍካ እንድሕር ኮንካ ከምዚ ማሕርኛ እንድሕር ኮይኑ ሕጂ ወላ ክፅጠጦ ኣበልካ ማለት እዩ ኣምሓርኛ ሲምፕል ቋንቋ ኣብ 6 ሰሙን ጽቡቅ ጌርካ ትዛረቦ ትኽእል ቋንቋ ከም ትግርኛ ደረቅ ቋንቋ ኣይኮነን ካብቲ ተዛረብካዮስ ክንሰምዖ እስኪ ቁሩብ መዘናግዕ እንተኾነና ኢለየሶ ስለተበገስከ ብኻልእ ኣይኮንኩን ክቡራት ህዋተይ እዚ ከዓ ኣገዳሲ መልእኽቲ ኣብ ፀወታ ኣብ ገለተ ዝኾን በር እዚ ኣገዳሲ መልእኽቲ ክቡራት ህዋተይ ዳርጋ ሙሉኦም ከዓ ትግርኛ ሰሚዖም ኣብዚ ግዜ እዚ ክዛረቡ እዮም ዘይክእሉ እምበር እዚ ትዛረቦ ዘለኻ ቁሉዕ ሕሶት እዩ ኣብ ኢትዮጵያ ኩሉ ህዝቢ ኣይክእልን እዩ ትግርኛ ኣይሰምዕን እዩ እቶም ምስ ኤርትራውያን ዝለግቡ ወንከዓ ኣብቲ ትግራይ ዩኒቨርሲቲ ዝነበሩ ወንከዓ ኣብቲ ከባቢ ዝነብሩ ክሰምዑ ይኽእሉ እዮም 27 ዓመት ትግራዎት ገዚኦም እሞ እቲ ህዝቢ ትግርኛ ተማሂሩ እዩ ዝብል መልእኽቲ ከተመሓላልፍ ዘለኻ ብዙሓት ትግርኛ ዘይክእሉ ከይኮነስ ኣምሓርኛ ዘይክእሉ ኦሮሞ ኣለዉ ኖን ትግርኛስ ኣምሓርኛ ዘይክእሉ ኣብ ኣዲስ ኣበባ ማለት እዩ ያ ከመይ ለኻልካዮስ በኦሮምኛ ዝምልሰልካ ሰብ ከም ዘለውን ፍለጥ ማለት እዩ ወንከዓ እቶም ሰሪዖም ካ ዘለውስ ትግርኛ ዝኽእሉ ማለት ዲ ዘመሓላልፎ ሕጂ እዚ ተዋቕዓ ዘረባ ወንከዓ ዘይከውን ነገራት ምዝራብ ተንገድፎ መሓይሽ እሞ እታ ፕላስተር ካልጊዝካ ብሰላም ንሃገርካ ተትምለስ ጽቡቕ እዩ ነቲ ሃገር ትብላ ዘለኻ ጀርመን ማለት እዩ ግን እስኪ ኣብቲ ዘረባኻ ወንቁሩብ ነቶም ኣምሓርኛ ትኽእሉ እስኪ ነቲ ኣምሓርኛ ናቱ ብርግጽ ነቶም ዝምልከቶም ኣምሓሩ እንድሕር ደኣ ሰሪቕኩም ኾንኩም ወንከዓ እቶም ኣምሓርኛ ትግርኛ ዘይትኽእሉ ኣብ ኣዲስ ኣበባ ዝዓበኹም እንድሕር ደኣ እታ ፓስፖርት ሰሪቕኩም ኣኾንኩም በጃኹም ምለሱ ኢልና ከዓኒ በኣምሓርኛ ክነመሓላልፈልካ ንኽእልና ፀገም የለን 700 ምናምን ኤሮ ሞባይሌ አይፎን ፕሮ ማክስ እንደዚህ ምናምን ወስደው ፓስፖርት ደግሞ ወስደው ነው ያለውት በእናታችሁ ይሄ የኔ የዘረፍኩም ካላችሁ በእናታችሁ ይሄ ሞባይሌ ችግር የለም ወርቄ ችግር የለም ምን ነው የሚባለው ኤሮይ ችግር የለም እና እባካችሁ ፓስፖርት ይምልሱልኝ ለሁሉ ለመድረስ ደግሞ ሼር አድርጉት በእናታችሁ የኔ የዘረፍኩም ካለሁም አይዋዓኩም ነኝ አይመቶኩም በእናታችሁ ፓስፖርቴ ብቻ ነው የምፈልገው የኔ ወይም ወደ ፖሊስ ምናምን መሄዶ አይፈልግም የኔ አይሄድም እኔ የምፈልገው ፓስፖርቴ ብቻ እባካችሁ ፓስፖርቴ ታምሓርኛውን ስዑምኩም ኣለኹም ማለት እዩ ንዓይ ጆክ ኮይኑ ይስማዓኒ ስለምንታይ ወርቂ ይምለሱለይ ክብል ከሎ ኣብ ኣዲስ ኣበባ በዚ ሕጂ ሰዓት ወርቂ ጌርካ ዝኽየደሉ ሃገር ኣይኮነን ወርቂ ሒዝካ ዝኽየደሉ ኣይኮነን እቲ ሃገር ማለት እዩ ንምንታይ እዞም ሰባት እዚኣቶም ተኸታቲሎም ኣለዉ ወርቁ ዘርጊሑ ከይዱ ኣሎ ብኣይፎን ኣውፂኡ ክዛረብ ሪኦም ኣለዉ እዚ ከዓ ንዑ ስረቑን ኢልዎም ማለት እዩ እንድሕር ሰሪቖም ኣነ ሓዝነሉን እየ ማለት እዩ ኣብቲ ሃገር ከምዚ ጌርካ ኣይክየድን እዩ እዚ ኩሉ ኢንፎርሜሽን ከዓ ተሓቢሩኩም እዩ ማለት እዩ ግን እቲ ናይ ኤርትራውያን ድርቅና እንታይ ኣሎ ንሕና ኤርትራውያን ዝበለፅና ስለ ዝኾና ንዓና ይቐርቡትና ሰብኡትና ኣሃርመኩምን ኢኻ ትብል ዘለኻ ክነግረካ ኣብ ኢትዮጵያ ንዘለዉ ንስኻ ኖን ክታሩ ቱፍ ክትብለሎም ኣይትኽእልን ኢኻ ኖን ክትሃርሞም ማለት እዩ ቱፍ ክትብለሎም ኣይትኽእልን ኢኻ እቶም ዘሰረቑኻ ድዮም ተዘብሉኻ ማለት እዩ ዋላ ብቐትሪ መፅኡ ሃባት ተኢሉካ የቐኒል ሌልካ ገንዘብካ ኢኻ ትህቦም ኣብዚ ሕጂ ሰዓት ንምንታይ ብድሕሪኻ ካራእዮም ዝገብሩልካ ብፀልማት ኣይኮነን ብቐትሪ እዝነ ምንጥል ኣቢሎም ዝኸዱ ሕጂ ይኮነን ካብ ቀደሙ ኣዲስ ኣበባ ከምኡ ነይሩ ሕጂ እንድሕር ኣዲስ ኣበባ ከድካ ዘይትፈልጥ ኮንካ ኣብኡ ቫኬሽን ገብር ኣብቲ ገዛይ እየ ዝኸይድ ኢልካ መሊኡካ እቲ ገዛይ እንድሕር ኮንካ ሲ እታ ኣምሓርኛ ንምንታይ ኢኻ ከምትፃወተላ ዘለኻ ማለት እዩ ሕጂም ብዙሓት ሰባት ነዚ ነገር እዚ ሓቂ መሲሉኩም ትደናገፁ ትህልዎ ትኽእሉ ኢኹም እዚ ውፁእ ሕሶት እዩ ውፁእ ሕሶት እዩ ኣምሓርኛ ከምዚ ገይሩ ኣምሓራይ ክሰምዖ ይክእልን እዩ
ንምንታይ ኣህርመኩምኒ ዘሪፍኩምኒ ወንከዓ ኣቢልኩምኒ ኢሉ ይፀርፎም እዩ ዘሎ ሕጂ ነዚኦም ንሶም መፂኹም ህደሙን ይደገሙን እንተዘይኮን ትብሎ ዘለኻ እቲ መልእኽቲ ቁሉዕ ኣይኮነን ንምንታይ እቲ ትግርኛ ከማን ትዛረቦ ዘለኻ ናይ ብድዐ ትግርኛ እዩ ስለምንታይ ዘሪፍኩምን ይኮነን ሰሪቆም ኻድዮም ድሕሪ ሰሪቆም ኻ ብዛዕባ ኤሮ ብዛዕባ ወርቂ ኣይግድስን እዩ ክትብሎም ዘለካ እንታይ እዩ እባካችሁ ወንድሞች እኔ በዚህ ቀን እንደዚህ ደርሶብኝ ነበርና ፓስፖርቴን ያየ ወይ ያገኘ ሰው ካለ እባካችሁ ወደ ሀገሬ ለመመለስ ወይ ደግሞ የምኖርበት ሀገር ጀርመን ሀገር ለመመለስ መሄድ ስለፈለኩኝ ይሄን ፓስፖርት ብትሰጡኝ በጣም ደስ ይለኛል ይልካ ተዓጽዋ ማለት እዩ እዚ አሃ ትፈልጣካ ዓሪኻ ከምኣኸም ትበሃል ማለት እዩ ሕጅን ከመይ ጌርካ ነቲ ህዝቢ انت احد اللي خازل لك تم حلال دلخا انا خرد عني كالن كوم ان حدا حوكا ابيلو كالو مالتيو تهاريم كان السخاس نفالت اينا يلو كالو مالتيو نن الحكم سلت فالتوتم من اسيكا صبو ግን እዝተ መሓላልፎ ዘለኻ መልእኽቲ ብሓቂ ተሃሪምካ ተትኸውን ነርካ መሓዘንኩካ ማለት እዩ ነቲ ወርቅኻን ኣይፎንካን ደልዮም እንድሕር ሃሪሞምኻ ግን ኣነ ሶሪ ትሓዘለይ እዚ ዝሕዝን ነገር ኣይኮነን ንምንታይ ኣብ ኢትዮጵያ በዚ ሕጂ ሰዓት እንተ ወዲ ዓዲ ኸማን ዘይከደላ ዘሎ ሃገር ርሒቆማ ዘለው ካብዚ ክትከይድ ከለኻ ባዕልኻ ክንደይ ኤርትራውያን ተፃዒንኩም ኮንኩም ብፍራንክፈርት ዲኻ ብከለን ካብ ፍራንክፈርት ኢትዮጵያ ኤርላይንስ ካ ከይድካ ዘለኻ ህዝብና እንደ ዓይነት ፀገም ረክባሎ ንስኻ ኢንጆይ ገለ ክትገብር ኢኻ ከይድካ ህዝብና ብዘይደልዮ ኩናት ኣትዩ ግንባሩ ህረማሎ ንስኻ ኣዲስ ኣበባ ከይድካ እንድሕር ደኣ ተሃሪምካ ተሓኪምካ ዝተዋሓደ ንሃገርካ ትምለስ ናብቲ ሃገረይ ትብሎ ዘለኻ ጀርመን ትምለስ ኣለኻ ማለት እዩ ምፃእካ ይተርፈካን እዩ ብዛዕባ እዚ እውን ዩቲዩብ ክትሰርሕ ኢኻ ነዚ ሰሚዕካዎም ግብረ መልሲ ክትህብ ኢኻ ፈልጠካ እዩ ማለት እዩ ግን ኣብዚ ግብረ መልሲ እንድሕሪብካ ከዓኒ ናብቲ ትገብሮ ዘለኻ ግብረ መልስኻ ተመሳሳሊ መልሲ ኣነ ምዝህበካ ክትፈልጥ ትክእል ኣለካ ማለት እዩ ሕጂ እውን የሕዋት እቲ ዝብሎ ዘሎ ኣብ ኢትዮጵያ ኮይኑ ኣብ ሕክምና ኣለኹ እዩ ዝብል ዘሎ ኣብ ሕክምና ይኮነን ዘሎ እቲ ድሕሪት ዘሎ ባክግራውንድ እቲ ድምፂ ስምዕዎ ማለት እዩ ኣብ ሕክምና ከምዚ ዓይነት ጫምጫው እውን ከዓ ክስታይ የለን ማለት እዩ እንታይ መልእኽቲ ተመሓላልፍ ከም ዝደለ ከዓኒ ብግልፂ ክሕብር ክኽእል ኣለዎ እዚ ኣነ ገይረዮ ዘለኹስ ንክትመሃሩ እየ ዝብለና እንድሕር ኮይኑ ደሓን ኩሉ ህዝቢ ዝፈልጦ እዩ ኣብዚ ሕጂ ሰዓት ክዘናጋዕ እንጆይ ክገብር ኣዲስ ኣበባ ከምዚ ዓይነት ነገር እንድሕር ደኣ ወሪድዎ ኣነ እንታይ እየ ዝብል እንቋዕ በፅሓኩም እንቋዕ ኣርከብ ኩሉ ድዩ እንቋዕ ነዚ በፅሓኩም እውን ከዓኒ እንቋዕ ነዚ ኮንኩም ጥራሕ ይክብለኩም ማለት እዩ ስለምንታይ ኣብዚ ሕጂ ሰዓት ህዝቢ ኤርትራ ደም እንዳነበዐ ንስኻትኩም ምፅዋትን ምዕንዳርን እንዳ ሰላም ማሳጅ ዶ እንዳ ክስቶ ማሳጅ እንጆይ ክትገብሩ ተራእይኩም ኣዴታት ያ معنتن كبدن حقفن ودي بعل بيتي ملستو يخو እንዳላ ኣብ ንብዓትን ኣብ ምህለላን ከለና እንከለዋ መሳትኩም ቶም ገዲፍኩሞም ዝመጻኹም ኣብ ትሕቲ ጥይት ናይ TDF ይዘንቦም ኣሎ ይመቱለው ኣብ ዘድልዮም ኩናት ይረግፉለው ብዛዕባ እዚኦም ኣብ ክምንዝራብ ኣይፎን ፓስፖርት ኢልካ ምዝራብ ባዕሉ እዚ ገበን ስለ ዝኾነ በጃኹም ኣብዚ ሕጂ ሰዓት ንዛረቦ ንጠንቀቕ ህዝብና ኣብ ዘይከውን ፀበባ እዩ ዘሎ ህዝብና ብዙሕ ነገር ይዝወርዶ ዘሎ ህዝብና ኣብ ዘድልዮ ኩናት ኣትዩ ይጥበስ እዩ ዘሎ ህዝብና ዝብላዕ ዝስተ የብሉን ሕክምና የብሉን ህዝብና ኣብዚ ሕጂ ሰዓት እንታይ ከም ዝኾነ ንፈልጦ ነገር የለን ህዝብና ኣብ ሕማቅ ኩነታት እዩ ዘሎ ብዛዕባ ህዝቢና ዘሎ ክንዛረብ ክንክእል ኣለና ከምኡ ናብኣ ከለኹ ማለት እዩ ከምቲ ኸማኻ ሓደ መንእሰይ ፅሒፎም ክልተ ሓያሹ ኢሎም ዝደረፋ እወ ክልተ ሓያሹ ይቕበለካ እየ ግን ኣብኣ ዝረሳዕካያ ነገር ኣላ እቶም ካልኦት ዓሽዮም ኣይኮኑን ለባማት ስለ ዝኾኑ 30 ዓመት ተጸሚሞም በጃኹም ኣሕዋትና መሳድድትና ኮፊልና ንዘራረብ ሃገር ትጸንት ኣላ ህዝቢ ይጸንት ኣሎ መንእሰይ ይመውት ኣሎ ኣብ ባሕሪ ጠይሕል ኣሎ በጃኹም ኢሎም ን30 ዓመት ለሚኖሞም እዮም 30 ዓመት ዘለመንዎ ሎሚ ግን ምስኦም ዝተሰደዱ ጓይላን ዳንኬራን ተራእይዎም እቶም ኣብ ሳዋ በፂሖም ዘይመፁ ተሓቢኦም ዝነበሩ ጀበርቲ በዓል ዓወል ሰዒድ ወፂኦም ኣብ ሜዳ ኣበይ ኣሎ ክርስቲያን ክጠፍእ ኣለዎ ህዝቢ ትግራይ ኢሎም ክዕንድሩን እንከለዉ እዚ ስለ ዘይተዋሓፀሎም እቲ ስጉምቲ ወሲዶም ማለት እዩ ነዚ ስጉምቲ ስለ ዝወሰዱ ዓያሽ ይኮኑን እቶም ኣሕዋትዮም ዝበልካዮም ሓውካ እንዳነብዐ ሓብትኻ እንዳተጋሰሰት ኣቦኻ እንዳረገፈ ኣዴኣ ለይትን መዓልትን ደም እንዳነበዐት ከምኡ ስለ ዝኾንኩም ኣዲስ ኣበባ ኮፍኩምላ ኣለኹም ንምንታይ ሃገረይ ትብልዋ ኤርትራ የላን ኣዲስ ኣበባ ካኹም መሪፅኩም ኮፍ ኢልኩም ንምንታይ ኣብታ ዓዲ ክትነብሩ ስለ ዘይከኣልኩም እወ ንሳኹም ኢልካ ክትዛረባ ይትኽእልኒ ካብዚ ሕጂ ሰዓት ንምንታይ ኣበይ ኩነታት ከም ዘለኻ ንፈልጥ ኢና ኩላህና ግን ነዚ ዓይነት ግጥሚ ገጢሞም ዝሃቡ
ሓንጎሎም ስለ ዘይሰርሕ ኣርሒቆም ስለ ዘይሓስቡ ገና ናይቲ ህዝባዊ ግንባር ወን ከዓ ናይቲ ስርዓት ዕሱባት ስለ ዝኾኑ ሰለይቲ ስለ ዝኾኑ ንዓኻ ጎላእትዮም ኣለዉ እወ ክልተ ዓይሹ ምበልካ ዝረዳድኡ ሰባት ተዝኾኑ ብዛዕባ ህዝቦም ዝሓስቡ ተዝኾኑ እወ ፍልልይ ኣለና ክትብል ትኽእል ኢኻ እዚ ከዓ ንቡር እዩ እዚኦም ግን ንኢሳያስ ደው ዝበሉን ንህዝቢ ደው ዝበሉን ክልተ ዝተጻራር ሰባት እዮም እዚኦም ብሓንሳእ ኮፍ ክተብሎም ኣይትኽእል ኒኻ እሞኒ ኣብዚኣ መእረምታ ግበረላ ማለት እዩ ሕጂ እውን ኩላህና ሰላም ቅነ ሰሰናዩ ከምዚ ዓይነት ዘረባታት ዝዛረቡ እንዳምፃና ከዓኒ መልሲ ክንህቦም ኢና ንሕሶት ዘመሓላልፉ ህዝቢ ዘይጠቅም ንህዝቢ ዘናቁት ንገንዘብ ካልካ ዘይከውን ነገራት ዘረባ እንዳተዛረብካ ህዝቢ ዘናቁት እንድሕር ኮይኑ ኖ ዓገብ ክንብሎም ክንክእል ኣለና ኩላህና ኣዲስ ኣበባ ከይደ ከምዚ ኮይነ ዝብል ሰብ እንድሕር ኣሎ ግን ንሕና ክንሓዝነሉ ይኮናን ዝብሎ እንቋዕ ኮንካ ኢልና ጥራሕ ኢና ክንመልሰሉ ዘለና ስለምንታይ ኣብዚ ሕጂ ሰዓት ኣምሓሩ ኦሮሞ ናብ ኣዲስ ኣበባ ይከዱን እዮም ሃገሮም እዩ ንምንታይ ኣብኡ ክንነብር ኣይንኽእልን ኢና ክንዛውር ኣይንኽእልን ኢና ናብ ካልእ ዓዲ እዮም ዝኸዱ ዘሎ ኤርትራውያን ጥራሕ እዮም ብድሕሪኡ ከዓኒ ከምዚ ኮይና ከም ተሸንጭርና ኢሎም ከዓኒ ንህዝቢ ማዓንጡ የውፅዎ ማለት እዩ ሕጂ እውን እቲ መገዲ ሓፃር ነጊረካ እየ ኤምባሲ ትኸይድ ፓስፖርትካ ተውፅእ እንድሕር ደኣ ኣብዚ ኣውስለንደር ብሄርደ ናይ ቅቡላት ወረቐት እንድሕር ደኣ ናይ ስደተኛታት ናይ ዕቋር ዝተዋሃብካሉ ወረቐት እንድሕር ኣሊካ ኮይኑ ከዓኒ ኣብኡ መዋፅኦ ፍጠረልካ ካብዚ ዘለውካ ቤተሰብካ ከዓኒ ነቲ ወረቐት ከይዶም ንስኻ ኣብዚ ከም ትቕመጥ ንክዛወር ከይድካ ልዕላዊ መገዲ እንድሕር ደኣ ከይድካ ክገብሩልካ ክእሉ እዮም እሳ ጨንቅካ እንድሕር ኮይና ግን ልክ ከምታ ዝበልካያ ኣዲስ ኣበባ ዓዲ ስራሕ ሃብታም ስለ ዝኾነ ኣብኡንቲ ናይ ዩቱብ ቻናልካ እንዳገበርካ ስራሕካ እንዳሰራሕካ ክትነብር ስለ ትኽእል ብዙሕ ክጨንቐካ የብልን ልዋም ለይቲ ሰላም ቅነ ይቐኒየለይ ቻው ለሱልኝ ይሄ ቪዲዮ የምታዩ ከሆናችሁ እኔ እየዘረፍኩም በእናታችሁ ልለምናችሁ በኢንስታግራም ባቲነ ልቤ ብላችሁ ርኸቡኒ አግኑኝ እና የኔ የፈጋኩምኒ ምናምን ሁሉ ችግር ዘለው አይደለም ባካችሁ ፓስፖርት ብቻ ወደ ጀርመን ሀገር መመለስ ፈልጋለሁ እና እንደዛ ነው ክብራት ይዋት በቃ በመሐርኛ ጽብ ገረ ከዛረባ ያከልኝ ምናልባት አብላግጽ አብገለ ከዛረብ ዝኸንበር አብ ከምዚታት ብዙሕ አይኮንኩን ከባላሽ ወኻ ስለ ዘይደሊ زيادة أجن كبرات واتي كم زيادة بمحارنيا خا تومت خلو نجارو أقوم على كام بس